እዚ ሬድዮ ኤረና። ድምፂ ራድዮ ኤረና እዩ። ዕለታዊ ዜና። በዓልቲ ቤቱ ንሚኒስተር ፋይናንስ ነበር ኣቶ ብርሃነ በርሀ ከም ዝተፈትሐት ምንጭታት ሬድዮ ኤረና ሓቢሮም። ወይዘሮ ኣልማዝ ሃብተ ማርያም ኣብ ወርሒ ጥሪ 2018 እያ ምኽንያቱ ብዘይተፈልጠ ብሃንደበት ብኣባላት ጸጥታ ተወሲዳ ኣብ ማእሰርቲ ጸኒሓ። ዝሓለፈ ሰሙን ድማ ምኽንያት መእሰሪኣ ከይተሓበራ ብሃንደበት ተፈቲሓ። ምስ ፕረዚደንት ኢሳያስ ብዘለዎ ናይ ኣረኣእያ ፍልሊ ካብ 2012 ኣትሒዙ ደስኪሉ ዝጸንሐ ኣቶ ብርሃነ በርሀ ንዝሓለፈን ህልው ኩነታትን ምልኪ ስርዓት ኢሳያስ እተቃልዕ ሃገረይ ኤርትራ ዘርእስታ መጽሓፍ ኣብ መስከረም 2019 ድሕሪ ምዝርግሑ ኣሰር በዓልቲ ቤቱ ብምስዓብ ከም ዝተኣስረ ይፍለጥ። እንተኾነ በዓልቲ ቤቱ ወይዘሮ ኣልማዝ ሃብተ ማርያም ዝሓለፈ ሰሙን ድሕሪ ናይ ዓመትን መንፈቕን ማእሰርቲ ክትፍታሕ እንከላ፣ ሚኒስተር ነበር ኣቶ ብርሃነ በርሀ ግና ሃለዋቱ ኣብ ዘይፍለጥ ቦታ ተኣሲሩ ከም ዘሎ እቶም ምንጭታት የረድኡ። ኣብ ሱዳን ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ክሳብ ሰነ 2020 ኣብ ዘሎ ግዜ ጠቕሊሉ ክወጽእ መሰጋገሪ መንግስቲ ተማሕጺኑ። ኣምባሳደር ሱዳን ኣብ ሕቡራት ሃገራት ዑመር መሓመድ ሰዲግ ኣብ ዘቕረቦ ጻውዒት፣ ኣብ ሱዳን ኣብዚ እዋን እዚ ምዕቃብ ሰላም ዘይኮነ ምህናጽ ሰላም እዩ ዘድሊ ድሕሪ ምባል፣ ሕቡራት ሃገራት ሰራዊቱ ክስሕብ ጸዊዑ። ኣብ ሱዳን ዞባ ዳርፉር ካብ 2003 ኣትሒዙ ብዘሎ ግጭትን ህውከትን ባይቶ ጸጥታ ሕቡራት ሃገራት ብዘሕለፎ ውሳኔ መሰረት ዓቃብ ሰላም ሰራዊት ክዋፈር ምውሳኑ ኣይርሳዕን። ኣብዚ እዋን እዚ ብዝሒ ዓቃብ ሰላም ሰራዊት ኣብ ሱዳን 5600 ክኸውን እንከሎ፣ እቲ ቁጽሪ ናብ ኣስታት 4000 ንምውራድ እዩ ክዝተየሉ ጸኒሑ። ባይቶ ጸጥታ ተልእኾ ዓቃብ ሰላም ሰራዊት ኣብ 30 ሰነ 2020 ከብቅዕ ኣብ 2018 እማመ እኳ እንተቕረበ፣ ሕብረት ኣፍሪቃ ግና ዞባ ዳርፉር ሕጂ እውን ኣብ ተኣፋፊ ኩነታት እዩ ዘሎ ብምባል እቲ ተልእኾ ክናዋሕ እዩ ዝሓትት። መሰጋገሪ መንግስቲ ሱዳን ብዘቕርቦ ዘሎ ምሕጽንታ ግና ኣብዚ እዋን እዚ ዘሰክፍ ሓደጋ ከም ዘየለ ብምጥቃስ፣ ዞባ ዳርፉር ብዝያዳ ንምውሓሱ ሰራዊት መንግስቲ ናብቲ ዞባ ክዋፈር ዝተነብረ እገዳ ክለዓለሉ የመልክት። ሓንቲ ካብ ዓርሞሸሽ መራኽብ ሓይሊ ባሕሪ ኣሜሪካ ዝኾነት USS ቦክሰር ARG ኣብ ገማግም ባሕሪ ጅቡቲ ልምምድ ከም ዘካየደት ክፍሊ ምክልኻል እታ ሃገር ኣፍሊጡ። እቲ ዝሓለፈ ሰሙን ዝተኻየደ ልምምድ ካብታ መርከብ ብዝተበገሳ ኣብ ባሕርን መሬትን ዝንቀሳቐሳ ጀላቡ ማለት ኣምፊብያን ኣብ ናይ መጥቃዕቲ ስርሒታት ዘተኮረ እዩ ነይሩ። ኣብቲ ወተሃደራዊ ልምምድ መበል 11 ፍሉይ ኣሃዱ ባሕሪ እዩ ተሳቲፉ። ኣሜሪካ ናይ ኣጋር ሓይሊ ባሕርን ኣየርን ልምምዳት በብእዋኑ ኣብ ጅቡቲ ከም እተካይድ ይፍለጥ። ዜና ኣብዚ ይፍጸም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ዝሓለፈ ሓሙስ ኣብዚ መደብ ኣብ ሕቡራት መንግስታት ኣሜሪካ ኣብ ከተማ ሲያትልን ከባቢኣን ዝቕመጡ ኣስታት 300 ዝኾኑ ደለይቲ ፍትሒ ወከልቶም ንምምራጽ ዘካየድዎ ኣኼባ ቀዳማይ ክፋሉ ቀሪቡ ነይሩ። ጽሩይ ድምጺ ብዘይምምልኡ እቕሬታ እናሓተትኩ፣ ብሰንኩ ዝተረፈ ኣገዳስቲ ርእይቶታት ከም ዘሎ ብምሕባር፣ ንሎሚ ድማ ካልኣይን መወዳእታን ክፋል ክትከታተሉ ብኽብሪ ዕድመኩም። ሰናይ ምክትታል። እዚ ድምፂ ራድዮ ኤረና እዩ። ሕጂ እቲ ክንብሎ ንደሊ ኣብ ምርጫ ንኣቱ ኣለና። እዞም ኣብዚ ዘለዉ ትሪእዎም ዘለኹም 17 ሕፁያት እታ ኣሰናዳዊት ሽማግለ ይኾኑ እዮም ኢላ ዘቕረበቶም እዮም ማለት እዩ። እቶም ዝተረፉ ነዚ ገዛ 40 ሕፁያት ከነቕርብ ስለ ተሰማዕና እቶም ዝተረፉ 23 ብገዛ ክቐርብ እዩ። እቲ ገዛ ወሲድዎ ዘሎ ቅጥዒ ከዓ ናይ ሎተሪ ኣገባብ ከም ዘሎ እዩ። እቲ ምኽሪ ክንዛረቦ ንደልን ለበዋን ግን ኣብዚ ሕጂ ዘለናዮ ዝተፈላለየ ስምዒታት ክህሉ ይኽእል ይኸውን፣ ግን ኩላህና ኣብ ሓደ ህርመትን ኣብ ሓደ መረዳእታን ዘለና ኣኼበኛታት ኢና ዝብል መረዳእታ እዩ ዘለና። ንሱ ከዓ ነቲ ኣብ ሃገር ዘሎ ግዕዙይ ምሕደራ ቀይርካ ግዝኣተ ሕጊ ዝሰፈሮ ሃገር ሰላም፣ ራህዋን ምዕባለን ዘምፅእ መስርሕ ንኽንክተል ኣብ ሓደ ሰሚርና ንኽንቃለስ ቃል ንኣቱ ዘለና ኣሕዋት ኢና ማለት እዩ። ስለ ዝኾነ እዚ ግዜ እዚ ግዜ ናይ ምጥርናፍ ምዃኑ፣ እንታይ ይስራሕ እዩ ደኣ እምበር መን ይመርሕ ኣይኮነን እቲ ቀንዲ ኣርእስቲ ክኸውን ዘለዎ። እንታይ ከበርክት ክንብል ክንክእል ኣለና። ኣነ ክመርሕ ኣይኮነን እቲ መልሲ ክኸውን ዘለዎ። ህዝቢ ቆጽሊ ኣንቢሩ ምርሓና ክሳብ ዝበለካ፣ ነቲ ህዝቢ ተማእዚዝካ ናብ ሓደ መድረኽ ንምስጋር ናይ ኩላህና ጻዕሪ ክኸውን ይግብኦ። ንዕላማና፣ ንስራሕና፣ ንስለ ሃገር፣ ንስለ ህዝቢ፣ ንስለ ሰማእታት፣ ንስለ እቲ ክቡር ህይወቶም፣ ንስለ እቲ ክቡር ሕድሮም፣ ንስለ በጃ ዝሓለፉ ህይወቶም ንዓኣቶም ዘኪርና ሃገራዊ ሕድሪ ተቐቢልና እዛ ሎሚ ምሸት ክንፍጽማ እንዳተላበኹ፣ ዝኽሪ ንሰማእታት፣ ንሕና ኸኣ ህልዋት ስለ ዝኾንና ሓላፍነቶም ንስከመሉ ረዚን መዓልቲ ምዃኑ ኸኣ ተረዲእና ናብዚ ምርጫ ክንኣቱ ይላቦ። ኣስቴር ነቲ ሳንዱቕ ቸክ ትገብሮ ኣላ፣ ዋላ ሓንቲ ኤምቲ እዩ ዘሎ፣ ረኣይዋ። ናብቲ ምርቋሕ ሕጹያት ንሰግር ስለ ዘለና፣ ብመሰረት እቲ ዘንበብናልኩም ከኣ እንታይ እዩ ዝብል? ቅድሚ ናብ ዕጫ ምእታውና ብፍቓዱ ኣነ ሕጹይ ኮይነ ክወዳደር ይኽእል እየ። ስለዚ ቅድሚ እቲ ምርቋሕ ብዕጫ ስለ ዝኸውን፣ ቅድሚ ናብኡ ምኻድና ነብሱ ዝረቁሕ ፍቓደኛ ዝኾነ ኣነ ክወዳደር ነብሰይ ክሓጺ። ስለዚ ኣነ ሰብ ይርኢ ኣለኹን ነብሱ ዝረቁሕ ሰብ የብልናን። ስለዚ ናብቲ ናይ ዕጫ ምርቋሕ ክንሰግር ኢና። ቅድሚኡ ግን እቶም ብኣምራጺት ሽማግለ ቀሪቦም ዘለዉ ሕጹያት ተወዳደርቲ፣ ሕጹይ ከኣ ነብሱ ከላሊ ፍቓደኛ እንድሕር ኮይኑ ክገልጽ፣ ብድሕሪኡ ተቃውሞ እንድሕር ኣለዎ ምሳይ ገብር ኢና። ብድሕሪኡ ናብቲ ዝተረፈ እቶም ተሪፉ ዘሎ ቁጽሪ ብዕጫ ሰብ ክርቋሕ ክንገብር ኢና ማለት እዩ። ስለዚ እቲኦም ሰባት ነብሶም ከላልዩ ሓደ ደቂቕ ዕድል ክንህቦም ኢና። ሓጺር ስሞም መን እዮም፣ ፍቓደኛታት ተኾይኖም ኮነ። ስለዚ በሊና ሰዓረ። Hi everyone, my name is Belina. I've been organizing with some of the youth in the Seattle community, and I think this is so wonderful to see everybody here gathered together in 2017. A few of us that are on the stage and many of you that were in the room were protesting outside of Festing. I wasn't sure where we were gonna end up, like a couple months' time, but to see this 3 years later is really beautiful. Touches my heart, and I can't wait to keep organizing with every single person in this room. But today I'm not gonna be accepting the nomination. I actually just found out last week that I was nominated. And I think there's a lot of capable leaders in this room, and I hope that I can serve in the future one day, but today I'm not going to be putting my name on the ballot. And just, I think in the future, if we want really meaningful participation from the youth, we have to be a part of this process as well. There's a lot of our community members who've been organizing side by side with us that are at a community barbecue today, so they weren't able to make it. And there's a lot of other events that conflicted with this. So I think in the future, if we want youth to be a part of it, we have to be a part of the planning from the beginning. So that's just my note to the organizing committee. But yeah, everybody up here will do an amazing job, and I'm excited to be an active member in this organization. So thank you very much. ሙሴ ጸጋይ ኣይመጸን ተባሂሉ። ኣስራት ተኽለማርያም። ስመይ ኣስራት ተኽለማርያም ይበሃል። እንቋዕ ነዚ ኣብቅዓ፣ እንቋዕ እዚ ኣርኣየና፣ እንቋዕ ናብዚ በጽሐ፣ እንቋዕ እቶም ንሕና ዕድመ 40 ዓመት ዝተቓለስኩም ዓበይቲ ኣያታትናን ኣቦታትናን እንቋዕ ነዚ ኣብቅዓኩም፣ እንቋዕ ነዚ ረኣኹም። ናይ ብሓቅኹም ሳክሪፋይስ ጌርኩም፣ ቦታ ሂብኩምና፣ መሰረት ኣትሒዝኩምና፣ ኣብዚ ክንበቅዕ ዝኸኣልና ብሰንኪ ናትኩም ሕመረት እዩ። ብቐሊል ዝመጸ ነገር ኣይኮነን። እሞ ኣነ እታ ንእሽተይ ዓቕመይ እየ ወፈጸኒ። ብዙሕ ኣይሰራሕኩን። እታ ንእሽተይ ዓቕመይ ንህዝበይ ግን ብዘይ ቀልዓለም ለይቲ ምስ መዓልቲ ካብ ዝኾነ እዞም ኩሎም ኣብዚ ዘለዉ ይፈልጡ እዮም። ንዓይ ዘይፈልጥ ሰብ ወላ ሓደ የለን። ዝኾነ ግን ናተይ መንፍዓት ክገልጽ ኢለ ኣይኮንኩን። እቲ ስምዒት ህዝበይ ክቆጻጸሮ ስለ ዘይከኣልኩ ጥራይ፣ እቲ ጸገም ኣብ ዓደይ ዘሎ ክቆጻጸሮ ስለ ዘይከኣልኩ ጥራይ፣ እሱ ጥራይ ንዓይ ኣብዚ ከቃጽል ጸኒሑ እሞ፣ thank you very much፣ የቐንየለይ። ከምዚ ኢልና ክንቅጽል ከኣ ስጋብ መጨረሽታ እቲ ዓወት እንዳቐረበ እዩ። ተስፋ ብዘይ ምቑራጽ ንሕና ወይ እምባ ኩን ወይ ናብ እምባ ተጸጋዕ እዩ። ሕጂ ተሪፉና ዘሎ ንእሽተይ ናብቲ እምባ ምጽጋዕ ጥራይ እዩ። ስለዚ እዚኣ ክብለኩም ደሊ። ፕሊዝ ሓደራኹም። በረኸት ንጉሰ። ኦኬ፣ በረኸት ንጉሰ ይበሃል። ከም ኩሉ ኤርትራዊ ማለት እዩ። ከም ኩሉ ኤርትራዊ እቲ ኣብ ዓድና ዘጋጠመ ሽግር ኣጋጢሙ። እቲ ቃንዛ ናይ ህዝቢ ንኩሉ ፍሉጥ እዩ። ብዛዕባ ምዝራብ ኣይኮነን። ግን ብሓፈሻ እንታይ ክብል ደልየ፣ ኣብዚ ዝኸይድ ዘሎ ቃልሲ ዓቕመይ ዘፍቅዶ ንኸበርክት ጸኒሐ ድሉው እየ ማለት እዩ። እንታይ ትብል ጽብቕቲ ዘረባ ነይራ፣ ዓቕሚ ዘለዎም ሰባት ንቕድሚት መጺኦም ክመርሑና ክእሉ እዮም ዝብል ኣመር ብጣዕሚ እየ ዝሰማማዓሉ ማለት እዩ። ኣነ እውን ካባይ ንላዕሊ ዓቕሚ ዘለዎም ሰባት ብኩሉ ዓይነት መለክዒታት ኣብዚ ገዛ ስለ ዘለዉ፣ ኣቶም ዕድል ክህቦም እየ ዝደሊ፣ ናተይ ዕድል ማለት እዩ። ፍስሃ ኣብርሃም። ፍስሃ ኣብርሃ ይበሃል። ኣብ ስደት ከኣ ቅድሚ መትከል መጽየ ማለት እዩ። ከምዚ በዓል ኣስራት ክብልዎ ዝጸንሑ፣ ምናልባሽ ደጀሃር ገለ መለ እኳ ሓቂ ሓይሽ፣ ክሳብ ሕጂስ ዝገበርክዎ ነገር ኣሎ ኢለ ክዛረብ ኣይክእልን። ስለምንታይ ቀደም ኣብ ትምህርቲ ወይ ኣብ ስራሕ ገለ ነይረ። እንተኾነ ግን ኣነ ብልበይ ይኹን ወይ ከዓ ብሓሳበይ ግን ነቲ ህዝቢ ዝብደል ዘሎ ኣብ ኤርትራ ይኹን ኣብ ክሳይ ግን ኣነ ኩሉ ግዜ ኣብ ሓንጎለይ ኣሎ ማለት እዩ። ሕጂ ግን እንታይ እዩ ናይ ምምራሕ ክበሃል ከሎ ቁሩብ፣ ሓደ ግዜ ዶክተር ስኢልዋ ነይሩ፣ ሓቂ ሓይሽ ኣነ ሕጂ ከምኡ ይኽብል እንታይ ነይሩ፣ ኩሉ ሰብሲ እንድሕር ተመሪጽካዮስ ብደገ ኮይና ክሕግዘካ ወይ ከምዚ ጌርና ክንሕግዘኩም እዩ ድብል እምበሪ ክሳተፍሲ ኣይደልን እዩ፣ ፍቓደኛ ኣይከውን እዩ ድብል ስለ ዝበለ ቁሩብ ሄስቴት ገይራትኒ፣ ኣሰኪፋትኒ ማለት እዩ፣ ከም ክሳይ። ስለዚ ዝኾነ ሰብ እቲ ክእለት ነቲ ድመርጾ ሰብ እዩ ድምልከት። ኣነ ሰባት እንድሕር ብቑዕ እዩ ኢሎም እንድሕር ናይ ብሓቂ በቲ ናቶም እምነት እንድሕር ክሳይ እንተልይዎም ኣነ ዋላ ሓንቲ ጸገም የብለይን። የቐንየልና። ዶክተር በየነ ተወልደ። ስራሕ እዚ ናይ ኩሉ ምውህሃድ፣ ንህዝብኻ ድምፂ ትኾነሉ፣ ሓሳብ ትህበሉ ስራሕ ስለ ዝኾነ ትለኣኸሉ እዩ። እዚ ምርጫ እዚ ናይ ፓርላመንት ኣይኮነን። You know, it's not about leadership. It's about working, you know, uniting the people. ህዝብና ከመይ ጌርና ሓደ ንቅድሚት ከም ዝስጉም ንምግባር ስለ ዝኾነ ክለኣኽ ድሉው እየ ማለት እዩ። ግን ሓንቲ ነገር ክብለኩም ዝደሊ ኣላትኒ፣ ኣብዚ ንመርጾ ሰብ ብሽም ብትምህርቲ ብሞያ እንተዘይመረጽና ምሓሸ እዩ። ሓኪም ወይ ዶክተር ኢልካ ኣይትምረጹኒ። ክለኣኸኩም ስለ ዘለኒ ጥራይ ሓሳበይ ኣረኣእያይ ይኹን ክለኣኽ ይኽእል እየ ማለት እዩ። ካልእ let's be very careful, mindful ንኹን። ከለር ሃልወና። ሓፈሻ ዝብለኩም ዘለኹ ካብ ኩሉ ኣካል ሰባት ይወከሉ እሞ trust and confidence build ክንገብር ኣብ መንጎና ክንረዳዳእ ምእንቲ ካብ ኩሉ ግበሩ፣ ካብ ኩሉ ምረጹ። ዝተኻእለኩም መጠን መንእሰያት ንብል ነርና፣ ክንጓስዮም ኣይንደልን ኢና። ንሳቶም ክመርሑና ጥራይ ኣይኮናን እውን ንደሊ፣ ግን ንሳቶም እውን ክለማመዱ፣ ክተሓባበሩ፣ ምሳና ክኾኑ፣ ኣብ ጎኖም ክንከውን፣ ጽላሎም ክንከውን ኢና። ስለዚ እንድሕር በዲልና ኮይና ይቕረታ። ካልእ ደቂ ኣንስትዮ ከኣ ኣይትረስዕወን። የቐንየለይ። ክለኣኽ ድሉው እየ። የቐንየልና። ቀጺሉ ዝቐርብ ፌቨን ወረደ። ፌቨን። My name is Faven Werede. For the ones that don't know me, I'm an organizer. I volunteer at the Eritrean community in Seattle and vicinity, and I have been doing that for the last few years. I have a strong and deep appreciation for Eritrea and for Eritreans, the people of Eritrea. And I plan to lead and be a bridge between the adults and the next generation and make sure that we have a strong leadership going forward. ዝቕጽል ንፍታሌም ሃብተማርያም። ኣብዚ ኣብ ሲያትል፣ ሽመይ ንፍታሌም ተኽላይ ሃብተማርያም ይበሃል። ኣብ ሲያትል ጠበቓ እየ። ስጋብ ሕጂ እኮ ከም ኩሉ ኤርትራዊ ኣብ ገዛይ ኮይነ ይሓምም እየ ነይረ። ብዙሕ፣ I think this is my third time ኣብ ኢቨንት ዝመጻኹ ማለት እዩ። ቀደም ግን ኣብ ዓዲ ተማሃራይ ሕጊ ከለኹ ኣስመራ ዩኒቨርሲቲ ንመንግስቲ ኤርትራ ንኢሳያስ ኣፈወርቂን ከሲሰ ሓደ ተማሃራይ ካባና ተኣሲሩ ሰመረ ዝበሃል ፎቶ ዝኾንኩም ቀደም እዩ፣ long time ago. And then actually I was fourth year student and then I filed a writ of habeas corpus. Basically ኣብ ሕጊ ናይ ኤርትራ፣ actually ኤርትራ ሕጊ ኣለዋ፣ ምዕቡል ሕጊ ኣለዋ። ሕጊ እንዳባ ኣለና። ካልእ እውን ሃይለ ስላሴ ዝተኣታተዎ ሲቪል ኮድ፣ ክሪሚናል ኮድ ኣሎ። ኤኒወይ እቲ ሕጊ ተጣሒሱ ኢለ ንኢሳያስ ኣፈወርቂ ንመንግስቲ ኤርትራን ከሲሰ ኣብ ቤት ፍርዲ ኮለና ኣነ ከባቢ 2000 ዝኾኑ ተምሃሮ ተኣሲርና ንዊዓ ንካልኣት። I know you know the story. Anyway ሕጂ ግን ከም ኩሉ ኤርትራዊ ተበጊሰ ኣለኹ። ኣጆኹም። ኢሳያስ ኣፈወርቂ ቀሪቡ እዩ፣ ይፈርሕ እውን ኣሎ፣ ሪኣክት ክገብር ጅሚሩ ኣሎ። ሲያሳ ቁሩብ ሪኣክት ገይሩ ይፈልጥ እዩ፣ ይፃወተና እዩ ነይሩ። ሕጂ ግን ሪኣክት ይገብር ኣሎ። እንታይ ይገብር ኣሎ መስለኩም? ብቐዳማይ ካብ ሓደ ኣውራጃ እዩ ኢሉ። እንታይ ማለት እዩ? ሪኣክሽን ትፈርሕ ኣሎ ማለት እዩ። ካብ ሕጂ ንየው ሓንቲ ዝብለኩም ኩልኹም ደለይቲ ፍትሒ ሪኣክት ኣይንግበር። We have to respond, okay? ሪኣክት ኣይንግበር በጃኹም። ኢሳያስ ኣፈወርቂ ከምዚ ገይሩ፣ ኢሳያስ ኣፈወርቂ ቀቲሉ ኒ what's the name of the general? ስብሓት ኤፍሬም ከምዚ ገይሩ፣ ንዕቑበ ኣብርሃ ርኢናዮ፣ ንኻልኦት ርኢናዮ፣ ብዛዕባ ኣይንዛረብ። ኣነ እንታይ ገይረ ንበል። So ኣነ እውን ብቴክኒካዊ ሕጊ ክሕግዝ ተዳልየ ኣለኹ። ኣጆኹም፣ ኣጆና። ጌርና፣ ገነት ብርሃነ። ኣነ ካብ 2001 ጀሚረ ተቃዋሚት ናይዚ መንግስቲ እየ፣ ብውሽጢ ኮይነ ማለት እዩ፣ ኣይወፃኹን ደገ። ድሕሪ ናይ ኣይከሰርናን ግዜ ግን ወፅየ ማለት እዩ። ምክንያቱ እቲ መዓልቲ ስውኣት ከም ዝገለፅክዎ ክልተ ትሕቲ ዕድመ ብፆተይ ቀቢረ እየ መፅየ። ብዓቢኡ ከዓ ምንኣሰይ ሓወይ ን14 ዓመት ዝተኣሰረ ኣለኒ ብዘይ ፍርዲ፣ ኣበይ ኣሎ ኣይፈልጥን፣ እንታይ ገይሩ ኣይፈልጥን ማለት እዩ። ሕጂ ድሕሪ ናይ ኣይከሰርናን ግዜ ግን ኳሕኲሑኒ ማለት እዩ። ኣነ ዘይተሳእኩስ መን ደኣ ኣሎ ክትስእ ኢለ ማለት እዩ። ስለዚ ካብ ድሕሪኡ ንየው ግን ንጥፍቲ ተንቀሳቐሲት ኮይነ ይቃለስ ኣለኹ ከም ኩልኹም። ብዓቢኡ ከዓ ሕጂ እቲ ስርዓት ክጠፍእ ከም ዘለዎ ኣለዎ ኢለ እየ ዝኣምን ማለት እዩ። ክጠፍእ እንድሕር ኮይኑ ከዓኒ ከምቲ ተጀሚሩ ዘሎ ናይ ሰሜን ኣሜሪካ ባይቶ ክቕፅል ኣለዎ ዝብል እምነት ኣለኒ። ንዕኡ ክቕፅል ከዓ ንሕና ከዓ ክንሰርሕ ኣለና ኣብ ሲያትል ማለት እዩ። ሕጂ ኣነ ክመፅእ ከለኹ ናብዚ ንኻልኦት ክመርፅ ኢለ እየ መፅየ እምበር ክምረፅ ኢለ ኣይሓሰብኩን። ክልእኽ ኢለ እየ መፅየ። ክልእኽ ኢለ ካብ መፃኹ ግን ሕጂ ከዓኒ ክልኣኽ ከም ዘለኒ ከዓ ክፈልጥ ኣለኒ። ኦልራይት፣ የቐንየልና። ብድሕሪኡ ኣኽበረት ገብረ እግዚኣብሔር። ጽቡቕ ኢና ንኸይድ ዘለና እሞ መብዛሕትኩም እኳ ትፈልጡኒ ኢኹም። ሽመይ ኣኽበረት ገረዝጊሄር ይበሃል። ኣብ ሲያትል ካብቶም ነባራት ወይ ከዓ ፓይነርስ መጀመርያ ዝመፁ ሲያትል ብ80ታት፣ ኣርሊ 80 ኢና መፂና፣ መፅየ። ኣብዚ ዓብየ ክብል እውን ንኽእል። እሞ ኣብቲ ግዜ እቲ ኣብቲ ዝነበረ ናይ ህዝባዊ ግንባር ኣብቲ ቃልሲ ዓቕመይ ብዝፈቐዶ ተሳቲፈ ክሳብ ናፅነት ማለት እዩ። ድሕሪኡ ከዓኒ ኣብ ማሕበር ደቂ ኣንስትዮ ኣብ ሃማደኤ ንሰርሕ ፀኒሕና። ድሕሪ 10 ዓመት ንሕና ብዝበልናክን እንተዘይከይድክን ካብዚ ትወፃ ኢሎምና። ንሕና ዝመስረትናዮ ባዕልና ተመስሪትና ኢልና ዝነገርናዮም ማሕበር መፂኦም ኣፍሪሶምና። ሞት ግዜ እቲ you cannot control our soul ኢልና ማለት እዩ። ካብ 35 ወፂና 13 ካባና ተሪፈን ኣብኡ። ስለዚ ካብ ዋላ ተቃውሞ ይንበረኒ እቲ ቃልሲ ደቂ ኣንስትዮ ቀፃሊ እዩ ብዝብል ሓሳብ ግን ኣብቲ ቃልሲ ይጓዓዝ ነይረ ማለት እዩ። ኣብቲ ግዜ ግን ፌቨር ገይሮምልና። በቃ ካብ ሽዑ ንንዮ ከዓኒ እንጣዕድያ ክቃወም ጀሚረ ማለት እዩ። ካብ ናይ ላምፐዱሳ ጀሚረ ከዓኒ ኣብቲ ዝፀንሐ ምንቅስቃስ ዓቕመይ ብዘፍቅዶ ክጓዓዝ ፀኒሐ። እሞ ሕጂ ከዓኒ ኩሉ ግዜ ምሳኹም ኣለኹ፣ ግን ከም ሓላፍነት ክወስዳ ኣይክእልን እየ። ምክንያቱ ሓደ ኣብ ናይ ነፍሰይ ፐርሰናል ናይ ገዛይ ኣለኒ ፀገማት፣ እግረይ መሊአ ክሳተፍ ክእል እኽእል እየ። ኣብ ርእሲኡ ድማኒ ኣብ ናይ ደቂ ኣንስትዮ ምንቅስቃስ ብሽማግለ ይሰርሕ ስለ ዘለኹ ነዚ ማሕበር እዚ ነዚ ምንቅስቃስ ከድዖ ስለ ዘይደሊ፣ ግን ኣብ ዝኾነ ክለኣኸ ኣብ ዝሓለፈ ናይ በዓል ናፅነት ምስታ ዝነበረት ናይ ስቲሪንግ ኮሚቴ ምስኣ ኮይነ ሰሪሐ እየ። ኣብ ዝኾነ ንክሰርሕ ከዓ ውፊት እየ። ግን እቲ ኩሉ ካብ ኩሉ ዘሐጉሰኒ ሓደ ካብቲ ዘሐጉሰኒ ከዓ ምስ ደቀይ ኮይነ ብምስርሐይ ኣቤል ወደይ ፌበን ጓለይ ምሳይ ክጓዓዙ ከለዉ ብጣዕሚ እዩ ዘሐጉሰኒ። እዚ ድምፂ ራድዮ ኤረና እዩ። ሕራይ የቐንየልና። ብድሕሪኡ ቢንያም ተስፋ ምህረት። ሰላም፣ ሽመይ ቢንያም ተስፋ ምህረት ይበሃል። ኣነ ኣብ ግጥምን ሓደ ሓደ ጽሑፋትን እየ ብዙሕ ዝነጥፍ፣ ከም ትፈልጡኒ። ኣብዚ ቃልሲ እዚ ከዓኒ ካብ ዝኣቱ ነዊሕ ግዜ ገይረ፣ ግን ሕጂ ከዓኒ ብዝተኻእለኒ ከገልግል ክጽዕር እየ። እቲ ዋና ነገር ኣነ ክብሎ ዝደሊ ግን እቲ ናህና ፎከስ ክኸውን ዘለዎ ኣብ ሓደ ቦታ እዩ። ነንሕድሕድና ዋላ ሓንቲ ክሳይ የብልና። ዋላ ጸጸር ይደርቢ፣ ዋላ እምኒ ይደርቢ፣ ኩላህና ኣብ ሓደ ቦታ ካብ ደርብና ሓደ ኢና። ስለዚ ኩላህና ፎከስ ክንገብር ዘለና ናብቲ ዘበግሰና ዕላማ፣ ካልእ ዕላማታት ክንርስዕ የብልና። ኩሉ ሻዕ ንዘክር መን እዩ ናብዚ ኣብፂሑና ዘሎ፣ ናብኡ ከዓ ንዘክር። ነንሕድሕድና ኣይንበኣስ፣ ብሓደ ንኹን። ኩላህና ብሓደ ኮይንና ዋላ ጉድለት እንተለና ነቲ ኣብዚ ዘብጽሓና ስርዓት ክንኣልዮ ንቃለስ። Thank you። ሕራይ፣ ንእሽተይ ሓበሬታ። እዚኦም ሕጹያት እዚኦም ጥራይ ኣይኮኑን። ብሕጂ ዝርቁሑ፣ ብህዝቢ ዝርቁሑ ስለ ዘለዉና፣ እቲ መድመጺ ካርድ ኣይትምልእዎ ጌና። ምክንያቱ በዚኦም ጥራይ እንድሕር መሊእኹሞ፣ ድሓር ዝበለጹ እንተመጺኦም ቦታ ከይትስእኑሎም። ዝቕጽል ኣስቴር እምባየ። ኣነ ኣስቴር ፍስሃጽዮን እበሃል። ንህዝበይ ንኸገልግል ዝግጁ እየ። እወ፣ ግን ናተይ ኣሰራርሓን እቲ ዝዓበኹሉን እዚ ዝሪኦን ብዙሕ ዝኸይድ ኣይኮነን። ኣይሰርሕን እየ ማለት ኣይኮነን። ክሰርሕ እየ፣ ግን ዝሰርሖ ዓይነት እንታይ እዩ? ኩላህና ክጥርንፍ እየ ዝደሊ። ኤርትራውያን፣ ዋን ኤርትራ፣ ንሰላምን ንገለ ማለት እዩ። ሶ፣ ኩሉ ሻዕ ንዓና ከምዚ ንኸይድ፣ ጽቡቕ ንኸይድ፣ ኣብ መጨረሽታ ንባእሶ እንታይ እዩ? ኣብ ሰልዲ እዩ። ሕጂ ንሳ እንታይ ገይረ ኣለኹ? If you guys allow me to use the app, I have an app. It's like transparency ዘለዎ እዩ። ቴሌፎነይ መይታ እምበር ከርእየኩም ንህልየ ነይረ። But if you guys allow me, then I'll be glad to explain about the app. So፣ ዝኣመንኩሞ ሰብ ምሳይ ኮይኑ ዝሰርሕ እንድሕር ጌርኩሞ ቢልናያ፣ we don't have to suffer ማለት እዩ። ኩሉ ሻዕ ዓድና ከም ንዝክር ይገብረና፣ because dollar a day ድዩ ገለ እንዳገበርና ናይ ኩላህና ንኤርትራ ማለት እዩ። ሕጂ ንሕና እንታይ እዩ፣ ኤርትራ ንክንሃንጽ ኩላህና ብሓንሳብ ዝብል ሎጎ ኢና ዘለኒ ማለት እዩ። So, yeah, for that reason, it's not like ኣይሰርሕን እየ ማለት ከይኮንኩሲ፣ ንሳ እየ እታ ፓርት ደልየያ። The way I grow up and the way here and I see is I don't click much, like, communication ገይረ ገለ። But I will do the best I can. I'm always right next to you and I'll run and work hard to get us together and just build our country. Thank you. ቀጺሉ ዝቐርብ ታደሰ ተስፋይ ነው። የለን። ዓብዱሰላም ኣበልቀኒ የለን ተባሂሉ ነይሩ ምናልባት። ቀጺሉ ዝቐርብ ጥዕሙዝጊ ሃብተማርያም። ኣዋይ፣ ሽመይ ጥዕሙዝጊ ይበሃል። ቅድሚ ሕጂ ብውልቀ እየ። ሕጂ ከምዚ ናይ ይኣክል ምስ ተላዕለ፣ ክንጥርነፍ ኣለና መጺኡ፣ ተጠርኒፍና፣ ኣብዚ ሕጂ እንታይ ከበርክት ይኽእል እዩ? እቲ ናተይ ሕቶ ወይ ጽባሕ እንታይ ክንገብር ንኽእል? እሱ ኸኣ እንታይ ከም ባህሊ ንወስዶ ነገር እንታይ እዩ? ሰባት ንመርጽ እሞ እቲ ስራሕ ንዕኦም ንገድፈሎም፣ ንሕና ንድቅስ። ሽዑ ድሕሪ ዓመት ድዩ 2 ዓመት ድዩ ወይ ገለ ነገር ምስ መጸ ሽዑ ከምዚ ኣይገበሩን፣ ከምዚ ይሰርሑን፣ እቲ ካልእ ነጥቢ ድማ እንታይ እዩ? ዋላ ኣብዚ እዚ ባይሎው ተጻሒፉ ዘሎ፣ ካብ ህዝቢ እዩ ናብ ህዝቢ እዩ ገለ ኢና ንብል ዘለና ማለት እዩ። ግን ብኸምዚ ዘለዎ መገዲ ዝኸይድ እንድሕር ደኣ ኮይኑ፣ ብርእሲ ናይቶም መራሕቲ ብሶም ብድኸድዎ እዩ ዝኸይድ ማለት እዩ። ስለዚ ኣነ ክገብሮ ዝደሊ ናይ ሾርት ተርም ፕላን ማለት እዩ፣ ነዊሕ ክጸንሕ እውን ኣይደልን እየ። ኢንኬዝ ኣብቲ መሪሕነት እንድሕር ደኣ መጽየ፣ እቲ ህዝቢ መድረኽ ተፈጢሩሉ፣ ዛዕባታቱ ባዕሉ ውጺኡ፣ ዕላማታቱ ባዕሉ ውጺኡ ዝዛተየሉ፣ እቲ ዝተዛተየሉ ከኣኒ ነቶም ተለኣኽቲ ድልእኸሉ መድረኽ ወይ ከዓ ሓደ ኔትወርክ ክፍጠር ኣለዎ እየ ድብል፣ ንዑ ክሰርሕ እየ ከዓ ዝደሊ። ኣብቲ ቀጻሊ ፕላን ግን ካብ ስምዒትን ብውልቀ ሓሳብን ንኸይድ፣ ብሪሰርች ዝተሰነየ ክንከይድ ስለ ዘለና፣ ሓንቲ ናይ ግሩፕ ሪሰርች እንድሕር ደኣ ቆይማ፣ ምስኣ ክሰርሕ እየ ዝደሊ። Thank you። የቐንየልና ጥዕሙዝጊ። ኣቤል ተኽለ። Good evening, everyone. My name is Abel Tekle, born and raised here in Seattle. I wanted to, now that I have the stage and the mic, I wanted to first use this as an opportunity to thank everybody that came together yesterday. About 40 to 50 of us came together yesterday at the last minute, and we went over to leverage our voice as an opportunity to try to confront the Minister of Justice. And one thing I noticed was they closed the gate on us. ህግደፍ is scared. That's one thing I noticed. They closed the gate. They won't come. They are scared. And so I wanted to make sure, and I've really been working with the youth for the last couple of years, like Feven and Belina, and I want to continue to try to teach them that in a country where we can leverage our voice and make it heard, that they must, and also that their silence is a tool of the oppressor. So that's what I'll continue to do. Thank you. የቐንየልና ኣቤል። ገብረሂወት ነጋሽ። ሰላም፣ ከመይ ኣምሲኹም ኩልኹም? ያ፣ ናይ ተቃውሞ ሽመይ ገብረ ወይ ገሬ ይበሃል። ኣብዚ ካብ መዓስ ተቃዊምካ ንዝብል ዳርጋ ህዝባዊ ግንባር ነይሩስ ህግደፍ ካብ ዝቕየር እየ ተቃዊመ ማለት እዩ። ህግደፍ ካብ ዝቕየር፣ ኩሉ ነገር ብሓይሊ፣ ሙሉእ ብሙሉእ ብሓይሊ፣ ኩሉ ግዜ ብሓይሊ፣ ግን ኩሉ ግዜ ሙሉእ ብሙሉእ ብሓይሊ ዝኾነሉ ግዜ ስለ ዝኾነ፣ ካብ ሽዑ ኣትሒዙ እዩ ማለት እዩ፣ ስኒስ ባኮም ማለት እዩ። ሕጂ ግን ኣንፎርቹኔትሊ ኣብዚ ናይ ኮሚተ ናይ ስታይ ምምራፅ ኣብዚ ኣምረፅ ሽማግለ ነይረ። 4 ወርሒ እውን ብሓንሳብ ሰሪሕና። ናብዚ ዓዲ እውን ትምህርቲ ኢለ ውፅእ ኢለ ገሸ ነይረ ካብዚ ዓዲ። ብዙሕ ናይ ህይወት ምስትኽኻል ገለገለ ደሊ። ስለዚ ኣክቲቭ ኮይነ ነዚ ተኣሽሙ ሊድ ምግባር፣ ቁሩብ ክኸብድ እዩ ሰዓት እዚ ንዓይ በቲ ናተይ ህይወት ማለት እዩ። ምኽንያቱ ኣብዚ እቲ ግዜ ሲ ቨሪ ዲማንዲንግ ታይም ኢና ዘለና ኣብ ሰዓት እዚ ማለት እዩ። ስለዚ፣ ንሰባት ካባኻ ዝሕሹ ወይ ግዜ ዘለዎም፣ መሓሸን ዘይመሓሸን ተሓጋጊዝካ እዩ ኩሉ ግዜ፣ ግን ግዜ ንዘለዎም ሰባት ሞር ዕድል ምሃብ ስለ ዝኾነ፣ ንዓኣቶም ዕድል ምሃብ ዝያዳ መርፅ። ምናልባት ኣብ ዘይመልአ ግዜ ከዓ፣ ዲስኣፖይንት እንተ ኣድልዩ ድሕሪ 6 ወርሒ ድዩ ወይ ገለ ልክዕ ምስቶም ወይ ተጠባበቕቲ ሓሙሽተ ሰባት ገለ ኮይነ ክሰርሕ ገለ ደስ ይብለኒ። የቐንየለይ። Thank you። እሞ እዚኦም እዮም እቶም፣ ብኣምራፂ ሽማግለ ቀሪቦም ዘለዉ ሕፁያት። የቐንየልና፣ ቦታኹም ክትምለሱ ትኽእሉ ኢኹም። Thank you። ሕጂ ምናልባት ነፍሲ ወከፍ ሰብ ተቃውሞ እንተሎ ክንብል ሓንቲ ብመሰረቲ መምዘኒ ረቋሒ ወይ ብመሰረቲ ኣገባብ ምርጫ ነፍሲ ወከፍ ዝብል ነይሩ። ሕጂ ግዜ ንምሕፃር ተባሂሉ፣ ብሓባር ካብዞም ኣብዚ ቀሪቦም ዘለዉ ሕፁያት ተቃውሞ ዘለዎ ሰብ እንተ ደኣ ኣሎ፣ ኣነ ሰብዚ ብኸምዝን ብኸምዝን መሰረት ወይ ብቕዓት የብሉን ወይ እውን፣ ብኸምዚ መንገዲ ኣይቅበሎን እየ ዝብል ተቃውሞ ዘለዎ ሰብ እንተሎ ዕድል ክንህብ። ተቃውሞ ዘለዎ ሰብ የለን? ኦኬ፣ ጽቡቕ። ስለዚ ከም ሕፁያት ንሶም ተቐቢልናዮም ኣለና። ሕጂ እዚኦም እቶም፣ ንሕና እቲ ኣምራፂ ሽማግለ ዝረቑሖም ድዮም? ሕጂ ካባኹም፣ ካብዚ ህዝቢ፣ ካብዚ ጉባኤ ዝርቁሑ ከዓ ኣለዉ። ስለዚ ጠቕላላ 40 ሕፁያት ክህልዉና እዮም። ንሕና ኣቕሪብናዮም ኢና። ሕጂ እዚ ኣብዚ ዝዛረብዎ ዘለዉ እቲ ናይ ናትና ናይ ቀልዓለም ዘረባ እውን ኣብ ግምት ኣእቲኹም እንዲ? ሕጂ እቲ ሰብ እሱ እውን ኣብ ግምት ከእትዎ ኣለዎ። ማለት ሰብ ግዜ የብለይን ገለ ይብል ኣሎ፣ ወይ እውን ብቕዓት የብለይን ይብል ኣሎ። ስለዚ ንሱ እውን ኣብቲ ንስኹም ኣብቲ መምዘኒ ክተእትውዎ ኣለኩም። እዚ እቲ፣ እምበር ንሕና ኣቕሪብናዮም ኢና፣ ኣእሚንናዮም፣ ኣዘራሪብናዮም ኢና። ስለዚ ሕጂ ናብቲ፣ ካብ ጉባኤ ዝቐርቡ ሕፁያት ክንሰግር ኢና። እዚ ድምፂ ራድዮ ኤረና እዩ። ብመሰረት ኣቐዲሙ ዝተሓበረ ኩሉ ብቲ ኣኼባ ዝተመዝገበ ሰብ ስሙ ኣብ ሳንዱቕ ኣትዩ ተበዊዙ ዕጫ ዝበፅሖም ሰባት ናይ ምምራፅ ዕድል ረኺቦም 23 ሰባት ተረቒሖም። ምስቶም ብኣምራፂ ሽማግለ ኣቐዲሞም ዝተረቑሑን ዝተላለዩን 17 ተደሚሮም ድማ 40 መሊኦም። ተቃውሞ ምስ ተሓተተ ሓደ ሰብ ብሰለስተ ሰባት ተቃውሞ ቀሪብዎ። ነፍሶም ካብ ምርጫ ከግልሉ ዝደልዩ ሰባት እውን ክዛረቡ ዕድል ረኺቦም ነበሩ። ክፍለ ማርያም ንመን ኢኻ ትቃወሞ? ንክፍለ ማርያም ደሓን እሞ ክፍለ ማርያም ንክፍለ ማርያም ይቃወሞ ኣሎ። ደሓን ኣነ ንስኻን ሓደ ኢና። ኣነ ኣቐዲመ ነጊረ ስለ ዝነበርኩ ሓድሽ ስራሕ ስለ ዝጀመርኩ እዛ 4 ወርሒ ብተወፋይነት ሰሪሐ እየ። ብድሕሪ ሽማግለ ኮይነ ኩሉ ኣበርክቶ ክገብር ቃል ኣትየ። ግን ከም ሽማግለ ሓላፍነት ክወስድ ግን ክብል ስለ ትብለኒ ምስ ብዙሕ ይቕረታ፣ ግን ብድሕሪት ኩሉ ግዜ ከም ዘለኹ ከራግፀልኩም ደሊ። ዘረ ደሓነ ይጥዕመካ እዩ። ኦኬ፣ ናይ ኖሚኔት ዝገበረኒ ታንክ ዩ። ሓንሳብ ኣነ ዝተፈላለየ ሓላፍነት ስለ ዘለኹ ግን ኣብ ምንቅስቃስ ብዝከኣል መጠን ክድግፎ እየ ማለት እዩ። ስለዚ ከይትመርፁኒ ሓደራ። ኣነ ቁሩብ ሽግር ኣለኒ ብቲ ዝተገበረ ማለት እዩ። ስለምንታይ ሕብሪ ዝሓለወ ኣይነበረን? ዲፍረንት ኣውራጃ፣ ሃይማኖትን ካልእ እውን፣ እቶም ናትና ሴክሽን ኦፍ ማይኖሪቲስ ዘለዉ። ሕጂ ቁሩብ እንተንፈልጦም ኣለና ሰባት ካብ ሙስሊም፣ ስታይ ዶሚኔሽን ሪሊጅን ዘለዉ እንተንረቁሕ ዝበለፀ ነይሩ እየ ዝብል። ቴንክ ዩ። እዋይ፣ እዚ ድልየትን ክውንነትን በበይኑ እዩ። ንሕና እኹል ኣይነበረን። ኩነታት ከነማልእ ብዙሕ ነገራት ፈቲና ኢና። ንኩሉ ሕብርታት ዘንፀባርቕ ምርጫ ንክንገብር እዩ እቲ ድልየትና። ከም ኣምራፂ ሽማግለ እውን ዝሓወስናዮ ነይሩ። እዚ ህዝቢ እዚ ከዓ ኣቐዲመ እውን ሓቢረ ነይረ ማለት እዩ። ስለዚ እቲ ጉባኤ፣ ናቱ ሓላፍነት እዩ። ይኸውን ኢሉ ዝመረፆ ሰብ ከዓ ኣሎ። ግን ኣነ መሪፅኩምኒ ነርኩም ብፆት፣ ታንክ ዩ። ግን ኣነ ኣይክእልን እየ። ኣብቲ ማሕበር ናይ ደቂ ኣንስትዮ ንገብሮ ዘለና ሰሪሐ። ኦራይት፣ ሕጂ፣ ሰሚዕና ኣለና። ድምፂ ንሃብ። ቀልጢፍኩም ድምፂ ሃቡ፣ ግን በጃኻትኩም ከይትኸዱ፣ ምኽንያቱ ውፅኢት ናይቲ ምርጫ ክንገር እዩ። ክሳብ ሽዑ ንገብር ግን እዛ ኣምራ እዛ ዘላ ሽማግለ ብዕሊ ትወርደሉ መዓልቲ ሎሚ ስለ ዝኾነ በጃኻትኩም ብኣኽብሮት እቲ ንሶም ዝህቡና ጸብጻብ ክንሰምዕ ኣለና፣ ድምፂ እንዳተቆጸረ ከሎ ሕጂ ማለት እዩ። ዓለም፣ ኣነ ርእይቶ ኣለኒ። ኦኬ። ሓደ፣ ኣጸዋውዓኹም እተገማጠለ እዩ ነይሩ። ሓደ፣ እቲ ብቁጽሪ ደኣ ይኹን እምበር እተገማጠለ እዩ ነይሩ። ንዓይ ዝተረደአኒ ማለት እዩ። ካልኣይ ነገር፣ ንሓንቲ ነገር ኮለል ክትብሉ ውዒልኩም ኢኹም፣ ግዜ ኣጥፊእኩምልና ማለት እዩ። ክንዛረብ ንኹን ወይ ርእይቶና ክንህብ ንኹን። ኣነ ድምረጽ ንዝደልዮ ደይኮነሲ እንታይ ከድምዕ ዝኽእል፣ ተዛሪቡ ከድምዕ ድኽእል፣ ጽሒፉ ከምጽእ ድኽእል እምበር ኣብ ማእኸልና ኩሎም ሲያትል ፈልጥዮም። ኣብ ማእኸልና ሓደ ሰብ ተመክሮ ዘይብሉ በጀካ ዘረባ፣ በጀካ ናይ ዘረባ ክእለት ከመይ ገይሩ ንጻዕዳ፣ ከመይ ገይሩ ንጸሊም ጻዕዳ ዝገብር ሰብ እንድሕር ኮይኑ ትመርጹ ኣለኹም ኮንኩም ግጉያት ኢኹም ዘለኹም። እቐንየለይ። ሕራይ፣ እንታይ እዩ እቲ ድምፂ ናይ ገዛ እዩ። 40 ሕፁያት ኣቕሪብና ኣለና። እዚ ገዛ ኸዓ ሙሉእ ሓላፍነት ኣለዎ፣ ሙሉእ መሰል ኣለዎ። እቲ ዝለዓለ ስልጣን ንዓመት ሙሉእ እታ ናይ ዝለዓለ ስልጣን ናይዚ ጉባኤ ሎማዓንቲ እያ። ሕጊ ዘጽድቐሉን ሕፁያቱ ናብ ምርጫ ኣቕሪቡ ድምፂ ሂቡ ዝረቑሓሉን ማለት እዩ። ስለ ዝኾነ እቲ ዘረባታት፣ እቲ ሓሳባትን ትርኢቶታትን ሰሚዕናዮ ኣለና። ሕጂ ናብ ምርጫ ንኣቱ ስለ ዘለና እቲ ዝለዓለ ስልጣን ናይ ህዝቢ ምድማፅ እዩ፣ ቮት። ስለዚ ኣብቲ ድምፂ ናትኩም ርእይቶ ውሳኔን ብኡ ዝትግበር ማለት እዩ። ዝለዓለ ሓላፍነት ናይ ጉባኤ ስለ ዝኾነስ እቲ ጉባኤ እዩ ውሳኔ ዝህብ። ወዲእና ኣለና፣ ኣብ ድምፂ ኢና ሕጂ ንኣቱ። ኣነ ሓንሳብ ኣብዚኣ ክዛረብ ኣለ። ወዲእና ኣለና ሽማግስ ምስ ብዙሕ ይቕረታ። እዚ ድምፂ ራድዮ ኤረና እዩ። ድምፂ እናተቖጽረ ከሎ፣ እቶም ኣቐዲሞም ነቲ ናይ ሲያትል ናይ ደለይቲ ፍትሒ ምንቅስቓስ ዝመርሑ ዝነበሩ ኣባላት ጸብጻቦም ንህዝቢ ኣቕሪቦምን ነቶም ኣብነታውያን ኣባላቶም ናይ ምስጋና ሰርቲፊኬት ዓዲሎም። ጽሟቕ ናይቲ ብኣቦ ወንበርቲ ምንቅስቓስ ዝነበረ ኣቶ ኣሕመድ ኑር ቡርሃን ዝቐረበ እዚ ዝስዕብ እዩ። ዓንደምሲኹም እሞ እቶም ዝጸናሕና ሽማግለ ንገላገል ኣለና ማለት እዩ። ብኻልኦት ሓደሽቲ ኣሕዋትና ንትክእ ኣለና። እንሻላህ እዞም ሓደሽቲ ንመርጾም ዘለና ሽማግለ ከዓኒ ብሓድሽ መንፈስን ብምሉእ ሓይልን ብቕኑዕ ልብን፣ ካብቲ ቅድሚኦም ዝጸንሐ ጽቡቕ ነገር ንላዕሊ፣ ካብቲ ቅድሚኦም ዝጸንሐ ሕማቕ ነገራት ከዓኒ ንታሕቲ ኮይኖም ዝበለጸን ንኩነታትና ዘመሓይሽ ነገር ክገብሩ ተስፋ ንገብር። እሞ፣ እዚ ዝሓለፈ ሽማግለ ከምቲ ዝበልናዮ፣ እቲ ዕላማታት ናይቲ ክንሰርሖ ዝጸናሕና ክሳብ ሕጂ ከመይ ጌርና ህዝብና ንእክብ፣ ካምፔይን ኣብ ምግባር፣ ትምህርታዊ ዓቕሚ ጎስጓስ ኣብ ምግባር፣ ከመይ ጌርና ንእከብ፣ ስርዓት ህግደፍ ከዓኒ ከመይ ገይሩ ይቃላዕ ዝብል እዩ እቲ ካብ 2013 ክሳብ ዝሓለፈ፣ ኢሳያስ ኣፈወርቂ ንኩሉ ህዝቢ ኤርትራ ብሓንሳብ ክሳብ ዝእክቦ ንገብሮ ጽናሕና ማለት እዩ። ብውሑዳት ብካብ 100 ዘይበዝሑ ሰባት ዳርጋ እቲ ኩሉ፣ ክግበር ጸንሐ ተወፋይነት ብኣካል ይኹን ብረሃጽ ይኹን ብግዜ ይኹን ናይ ፋሚሊ መስዋእቲ ይኹን ካብኡ ቀጺሉ እውን ናይ ፋይናንስ ብካብ 100 ንታሕቲ ዝኾኑ ውፉያት ኣብዚ ዘለዉ ኤርትራውያን ክካየድ ጸኒሑ። ንሶምን እቲ ካልእ ህዝቢ ደላይ ጽቡቕን፣ እንኳዕ እዚ ለውጢ ዝሪኦም ኣብ ሰዓት 9 ናይ ምሸት ኣብ ሲያትል ደለይቲ ፍትሒ ልዕሊ 200 ሰብ ኮፍ ኢሎም ክትርኢ ናይ ብሓቂ ዝሕብን ነገር እዩ ማለት እዩ። እቲ ጸብጻብና ንምሃብ ኣብቲ ዝሓለፈ ግዜ ጸብጻብ ሂብና፣ ግን እቲ ስክሪን ክሊር ስለ ዘይነበረ ሕጂ፣ ኣብ ዝሓለፈ ክልተ ዓመት እንታይ ይመስል፣ ሕጽር ሕጽር ኢልና ሕልፍ ሕልፍ ክንብሎ ኢና። ኩላትና ስእሊ መታን ክህልወና ካበይ ነቒልና ኣበይ በጺሕና ኣለና፣ ነዛ ትመጽእ ሽማግለ ከ እንታይ ነርክብ ኣለና ስእሊ ክንበኩም ኢና ማለት እዩ። ኣብዚ እቲ ክኸይድ ጸኒሐ ቃልሲ ከም ዝፈልጥዎ ኩሉ ግዜ ፍጻሜታት ይህሉ እሞ ነቲ ፍጻሜታት ዘድሊ ገንዘብ ነዋጽእ ንበሃሃል ወይ ከዓ ካብ ህዝቢ ከምዚ ዝተኣከበ ዶኔሽን ንግበር ንበሃሃል። ካብኡ ሓሊፉ ድማ እንድሕር ባህላዊ ምሸት ኣሎ ኮይኑ ትኬት ንሸይጥ እሞ በቲ ተሸጠ ትኬት ጌርና ከዓኒ ነቲ ኢቨንት ከፊልና ትርፊ እንተረኺብና ንካልእ ነገራት ንጥቀመሉ እምበር ካልእ ፐርማነንት ናይ ሜምበርሺፕ ዝኽፈል ኣይነበረናን። ካብ ካልእ ዝመጽእ ባጀትስ ከኣ ኣይነበረናን። እዚ ማሕበር ደለይቲ ፍትሒ ወይ ናይ ደለይቲ ፍትሒ ኦርጋናይዜሽን ናይ ሲያትል ብቐጻሊ ኣብ ኒውዮርክ ዝግበር ዝነበረ፣ ኣብ ጀኔቫ ዝግበር ዝነበረ፣ ኣብ በዓል ኦክላንድ ዝግበር ዝነበረ ሰላማዊ ሰልፍታት፣ ነቲ ስርዓት ህግደፍ ንምቅዋም ኣብ ዝግበር ዝነበረ ዴሞንስትሬሽንስ ብቐጻሊ ወፈያታትና ንህብ ነርና። ካልእ ብናይ ማሕበር ረድኤት ኤርትራ ዝበሃሉ ኣብ ዶባት ናይ ኤርትራ ዝግበር ረድኤት ብቐጻሊ ሓገዛት ንገብር ነርና። ስለዚ ብዙሕ ንነፍስና ዝውዕል ነገር ወይ ናብዚ ኦርጋናይዜሽን ዝውዕል ዘይኮነ፣ ከመይ ጌርና ህዝብና ንሕግዝ፣ ከመይ ጌርና እቲ ዝግበር ነበረ ሰላማዊ ሰልፍታት ነዐውት፣ ከመይ ጌርና ናብዚ መፂኦም ክምህሩና ዝኽእሉ ከም በዓል ዶክተር በረኸት፣ በዓል ክብሮም ዳፍላ፣ ከም በዓል የማነ ተኽለገርጊሽ ካልኦትን ናብዚ ክመፁ ከለዉ ከመይ ጌርና ኣዌርነስ ወይ ንቕሓት ናይ ህዝቢ ንዕቢ እሞ ነዚ ሕጂ ተረኺቡ ዘሎ ዝመስል ምትእኽኻብ ንፈጥር ኢና ክንፅዕር ፀኒሕና። እቲ ፃዕርና ድማ በቋራጭ ኣያይ ቀዲሙ ንኩሉ ሰብ ኣኪብዎ ኣብ ደረጃ በፂሕና ኣለና። ካብዚ ቀፂሉ ካብታ መጀመርያ ዕለት ነዚ ሽማግለ ሓላፍነት ዝወሰድናሉ ክሳብ ሕጂ እቲ ዝርዝር ንናይ ኦዲት ዝምልከት እዩ። ንሕና ግን እቲ ዝኣከብናዮ ገንዘብን ነውፅኦ ነበርናን ሚዛን ናቱን ናይ ነፍሲ ወከፍ ኢቨንት እናገለፅና ክሊር ክንገብሮ ክንፍትን ኢና። ካልእ ምስዛ ሕጂ ክትበሃል ፅንሐት ናይ ጉባኤ እዚ ናይ ኦዲቲንግ ዝበሃል፣ እዚ ኢንተርናል ኦዲት ማለት እዩ። እዚ ናትና ህዝቢ ኣይርድኦን እዩ። ኦዲት ኢልና ሰለስተ ሰብ ንመርፅ ኩሉ ግዜ። ኣብቲ ንዑ ኦዲት ግበሩና ክትብሎም ከለኻ ግን ነየናይ 20 ቅርሺ 30 ቅርሺ ኦዲት ክንገብር ኣይንመፅእን እናብሉኻ ገሊኦም፣ ገሊኦም ግዜ የብሎምን። እቲ ተረድኦ ኦዲት ምግባር ማለት እንታይ ማለት ምዃኑ እውን ኣባና የለን እሞ እዛ ሓዳሽ ትመፅእ ሽማግለ ኣይ ሆፕ እቲ ናይ ኦዲት ዝበሃል ሰለስተ ኣባላት ዘለዎ ካብዞም ኣርብዓ ሕጂ ንመርፆም ዘለና እቶም ዝወሓደ ቁፅሪ ዘለዎም ብድሕሪት ማለት ካብቶም 15 ብድሕሪኦም ዘለዉ ሰለስተ ኦዲቲንግ ተባሂሎም ናይ ብሓቂ ኣክቲቭ ኮይኖም ካብዛ ሎምሸት ኣትሒዞም ንዝኾነ ትእከብ ሳንቲም ምስታ ሽማግለ እንዳተፀባፀቡ ክኸዱ ነታ ሽማግለ ክሕግዙ፣ ኣብ ክንዲ ኣብ መወዳእታ ናይ ፖለቲካ ምዝራግ ዝደልዩ ሰባት ኣበይ ኣትዩ ገንዘብ ኣበይ ከይዱ ገንዘብ ኢሎም ንምድንጋር ኣምፂኦም ንህዝቢ ምትእምማን ካብ ዘጥፍኡ ኣብታ ኢቨንት ዝግበረልናን ኣብቲ ገንዘብ ዝእከበልናን እንድሕር ናይ ሜምበርሺፕ ክንከፍል ኮይንና ከዓኒ ወርሓዊ ብዝኾነ መንገዲ ኦዲት እናገበሩ ዝኸድሉ ኩነታት ክንፈጥር ኣለና። ምኽንያቱ ዝኾነ ነዚ እምነት እዚ ነዚ ሓይሊ እዚ ክብትን ደሊ እታ ቀዳመይቲ ትጥቀመላ ነገር ገንዘብ ኣበይ ኣትዩ? መዓዝ ዝኸፈልካዮ ገንዘብ? ኣበይ ነይርካ? እቲ ገንዘብ ክዋፃእ ከሎ ኣበይ ነይሩ ሽምካ? እቲ ኣኼባታት ፀብፃብ ክወሃብ ከሎ ኣበይ ነይርካ? ናይ ኒውዮርክ ሕጂ ገንዘብ ኣበይ ኣሎ ኢልካ እንድሕር ክትሓትት ኮንካስ ጉቡእካ ዶ ትገብር? መሰልካ ኢኻ ክትሓትት። መሰል ክትሓትት ድማ ኣብ ግዚኡ እምበር ኣብ ከምዚ ናይ ዝርግርግ እዋን ምጥርጣር ንኸተምፅእ ዘይምትእምማን ክትፈጥር ዝግበር እንድሕር ኮይኑ ቅኑዕ ኣይኮነን። ከም ደለይቲ ፍትሒ መጠን ግን ግልፅነት ዘለዎ ኣሰራርሓ ክንሰርሕ ስለ ዘለና ነቲ ካብ መጀመርያ ኣትሒዙ ዝነበረ ክሳብ ሕጂ ኣብ 10 ደቂቕ ዘይኮና ከነቕርብ ኢና። ብድሕሪኡ ከዓ እቶም ሕጂ ዝቖሙ ሎማዓንቲ ነቑሞም ኦዲት እቶም ዝሓለፈ ስለ ዘይሰርሑ ነቲ ስራሕና ክርእይዎ ብትሕትና ሓትት ማለት እዩ። ድምፂ ምስ ተቖፅረ ዝለዓለ ድምፂ ዘምፅኡ ብቐደም ተኸተል ጠበቓ ንፍታሌም ሃብተማርያምን ዶክተር ተወልደ በየነን ኮኑ። ኣኼባ ንኣስታት 8 ሰዓት ስለ ዝተናውሐን ስለ ዝመሰየን ሰብ ስለ ዝደኸመን ብዙሓት ከየድመፁ ነቲ ኣኼባ ገዲፎሞ ዝኸዱ ከም ዝነበሩ ክዕዘብ ክኢለ። እቶም ካብ ህዝቢ ዝተረቑሑ 23 ሰባት እውን ብሕፅረት ግዜ ህዝቢ ክሪኦምን ክፈልጦምን ዕድል ኣይነበረን። ብዘይካ ሰለስተ ከዓ ዝተረፉ ኩሎም 12 እቲ ኣምራፂት ሽማግለ ዝሓፀየቶም እዮም ተመሪፆም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምፂ ኤርትራውያን።